ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ቪስትነስ ኖርወይ ብወዳ ከም ዝተቐትለት ፖሊስ ኖርወይ ሓቢሮም። 400 ዓመት ጀሚሩ ብቅድስንኡ ዝፍለጥ ገዳማትና። ከምኣ ገይሩ ዘፈንፍነኒ ኣብዛ ዓለም ሰብ የለን ማለት እዩ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ዛሕሊ፣ ቁሪ፣ ዝናብ፣ ኩሉ ቦትኡ ድዩ? ኩሉ ሙሉ ማለት ኣነ ብደንቢ ገይረ ዝጥየቐኩም፣ ብደንቢ ገይረ ስለ ዝፈትየኩም እዩ። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም እስቲ ሰብስክራይብ ግበሩ። ሰብስክራይብ ግበሩ ማለት እስቲ ንገር ክሳብ ኣነ ማይ ሰቲ ገይርኩም ሓሪፍ ሓሪፍ። ሕዚ ናብ ቪድዮና ንኣቱ ንኽእል ኢና። እስካዕ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ ቪድዮና መጀመር ክኾነና ብዛ ቪድዮ እዚኣ ክጀምረኩም። ሃይ ሕቡሸይ፣ ሰላም ዶ? ከመይ ኣለኹም? እዋይ ኣቱም ሕቡሸይ መዓረይ፣ ሙቐት ከመይ ትኽእልዎ ኣለኹም? በስመ ኣብ፣ ኣብ ክልተ ተጎንጒና ሙቐት ኣይከኣልናየን ኣቱም ሰባት። ኣትን ሽኮሪናታት ኣሕዋተይ፣ ሁማን ሄር ጌርክንሲ በዚ ሙቐት ከመይ ትኽእሉ ኣለኽን? ሽምባን ሁማን ሄር ጌርካስ ናይ እንታይ እዩ ዝሓፍተይ? ችግር የብሉን እኮ ሙቐት ቁሪ ዘሎ ነገር እኮ ተፈጥሮ እንድዩ፣ ግን ሽፍን ባብልዮ፣ ሽፍን ባብልዮ ሕደግባ። ባዕልኻ ናቹራል ጸጉሮም ኣይተኸኣለን ዘሎ። ትሪኦ ኣለኽን ነዊሕ ጸጉረይ ጠቓሊለ ጠቓሊለ ከመይ ገይረዮ ኣለኹ ትሪኦ ኣለኽን። እና ዝኾነ ገዛ ናለዓልኩ ዝደርፋ ደርፊ ኣላ ከስምዐኩም እየ፣ ከስምዐክን እየ። ጽን ኢልክን ስምዓኒ። ዋ። ድሓር ድምፀይ ጥዑም ድዩ ጥዑም ኣይኮነን ንገሩኒ። እሺ። እንታይ እየ ዝገብሮ ልበን ክነግሮ ኣይከኣልኩን ኣነስ በይነይ ክነብሮ ፍቕረይ ንዓኻ ልበይ ሂበካ። ዝሓፍተይ ድምፅኺ ጥዑም እዩ፣ ድምፅኺ ጥዑም እዩ። ግን ኣብ ቀፃሊ ሲ ኩላና እኮ ዋላ ይቆረረና ዋላ ይሙቐና ሽፍን ኢና ንመፅእ ኩሉ ግዜ፣ ኩሉ ግዜ ብተኻእለና ግን። መጀመርታ ኣብ ሓደ ቦታ ተቋፂርና፣ ብድሕሪኡ ዋው ቀያሕ ድረስ ገይራ ናባይ ገፃ እንዳመፀት ከላ ሴዳ ስዒበ ኢዳ ስዒሙ ኮፍ ኣቢለ። ብድሕሪኡ ድራር ኣዚዝና ተደሪርና መረሳሰኒ ክኾነና ዋይን ሰቲና። ዋው ንቐፅል ናይት ክለብ ተባሂሉ። ኣብ ናይት ክለብ እውን ሓደ ሓደ ኣልኮል ኣይጠፍኣካን። ምስ ጠዓዓምና በቃ ስምዒትና ክንቆፃፀሮ ኣይከኣልና። ሽዑ ቤተይ ንኺድ ንውፃእ ኢላ ናብ ሆቴል ሒዛትኒ ከይዳ። ዋው ኣይተረድኣንን ከማን። ኣሻባያ ክዳን ኣውፂኣቶ ናባይ ቀሪባ በእዳዋ ደስስ እናበለት ኢዳ ሰዲዳ ልቺ ጥፊኣታ። ብድሕሪ ዳ ጸልማት ስለ ዝነበረ ኣይረኣኹን። ወዳልና በ። እዋ ተንኮለኛ። ኣሕዋት ብዋልድ ብወዳት ተታሒዞምና ብዚ ግዜ ናሲ ቀልዲ ጀሚሮም፣ ጽቡቕ ቀልዲ። ግን ኣሕዋት መካሓሲ ክኾነና ና ዝለጥፋእና ደቂቃታት ብዛ ደርፊ እዚኣ ክሕሰኩም ኢንጆይ ግበሩ። ሽረባ ጉደይ ናና ጉድ፣ ሽረባ ጉደይ ናና ጉድ፣ ሕሌታ ያምር ንዓየይ ከተዕብር። ሰይ! ላለይ ላሎ ላላለይ፣ ዓይንኸ ናበይ ስነኸ ናበይ ክዓስረክዶ ጅማት ህበይ። ጓል መሲልኒ ኮፍ ትበለት ኮርሚላ፣ መሲልኒ ኮፍ ትበለት ኮርሚላ፣ ኣነ ስባ ብልበይ ሓዚነላ፣ ተራኽዋ ሓይላ ሸመሒላ። ውህ! በስመ ኣብ። እንታይ እዩ? ኣያለያኒ ሕላይኒ ኧረ ሸልሞ። ያቢልካ ካባቶራ ዛውረኒ ላለ ላለይ ላለለይ። ኣሕዋት፣ ኣነ ምስ ዘነዴና ኣብታት ኣብዚ ጥቓኦም ኮፍ ኢለ ተዝነብር ነይረ፣ ዝነበረ ጁባይ ኣውፂአ ክሽልም ነይረ እየ። ብዘይ ምንም ነገር ማለት እዩ። ግን ስለ ዝሸለሙ እውን ችግር የብሉን፣ ተካሒስና። ንቐጽል። ሰውዚ ድማ እንታይ ኢሉና ኣሎ? ዝስሱዕ ሰብኣይ። እሺ። ብላዕ ዘሊ፣ ብላዕ። እያ፣ ኣቲ ሰበይቲ መን ጸዊዕኺ ድኺ? ዋይ፣ ኣነ ዝጸዋዕክዎ ሰብ የብለይ፣ ጽናሕ እስኪ በሪ ክኸፍት። ጽንሕ ጽንሕ ከይትኸፍቲ፣ ንቐደም ክንሓወ ኢና። ዋ። ዋይ፣ ኣቱም፣ ሂዳ ሰባት ሂድና፣ እንታይ ንኦ ሰብ ምሳና ተበልዐ? እስኺ ማ ኣበይ ትፈልጢ፣ ኣብ ገዛ እንታይ ክትከፍቲ ክትውዕሊ ኣለኺ? ኣነ እኮ እየ ገጽ ሰብ ርእየ እኮ ዘምጽኦ ኣለኹ እዚ ምግቢ እዚ። ኳስ ጓና ውዕስ ምግቢ ቆልዖ። ብስም ዘይኮን። ንዓስኪ ዝወደይ ውረድ በሪ ክኸፍት። ትሕቲ መሬት። ኣቱም ገዛ ከመይ እኒአኹም? ደሕና ኢና፣ ደሕና ዲኻ? ከመይ እኒኻ? ደሕና ኢና፣ ደሕና ኢና። ምሳሕ ደኣ የለ ድዩ? ምሳሕማ ኸዚ ኩላ ተወዲና፣ ኸዚ ኩላ ወዲና ኣጋ ክትኩሕኩሒ ክንውዳእ እማ መዓረስ። ዋላ ምሳሕ ኣይሃልሲ፣ ትሰሓቂ እቲ ጨዋታ ክንመን ኢልዎ ዘይንጫወት። ሰሓቕ ጨዋታ ለማ ኸዚ ተጫዊትና ስሒቕና ወዲእና። በቃ ኸዚማ ኣጋ ክንህርስ እኮ ኢና መፂኻ። ኣጋ ክንህርስ ኢና ውፃእ። መፂኻና። ኣቲ መዓርከይ ቀትሪ ድቀስ ኮይኑ ወይ ቀትሪ ድዩ? ባባ፣ ኮኸየ ጠሚኒ። ዋ፣ ዝወደይ፣ ኸድ፣ ኸድ ተጫወት ደገ፣ ደገ ተጫወት ምስ መሓዙትኻ ኸድ። ዋይ፣ ዋይ። እንጂ ኮኸየ። ንቐደም በል፣ ደስ ይበልካ። እሺ ኣሕዋት፣ ወለድና እንታይ ይብሉ ነይሮም መሲልኩም? ምስ ቆልዓ ኣይትምከር፣ ምስ ኸልቢ ኣይተሓባእ ኢሎም። ስለዚ ምስ ቆልዓ ተማኺርካ እዚ እዩ ዝገጥመካ መጨረሻ። እሺ ኣሕዋት፣ ካብዚ ምቕጻል ዘርእየኩም ቪድዮ ማለት እዩ፣ ብፍላይ ድማ ሲንግላት ዘለኹም ኣሕዋተይ፣ ሰናግል ዝኾንኩም ኣሕዋተይ፣ ከይትናደዱ፣ ከይትሓርቁ፣ በይዛኹም። እዚኣ ዶ ንገብረኪ? ሽኮሪና። ደስ ኢለኪ፣ ደስ ኢለኪ። ደስ ኢለካ። ማርያም። ኣጆኹም፣ ኣጆኹም፣ ኖርማል እዩ፣ ኖርማል እዩ ኣሕዋት። ስዕማ ኣሎ ኣፍቃሪት እያ፣ ጽቡቕ። ከይትሓርቁ፣ ንቐጽል። ሶዚ ድማ እንታይ ኢሉና ኣሎ? እዛ ሕቶ ዝመለሳ ብጣዕሚ እዩ ጎበዝ። እሺ። ንኣኺ ሓውኪ ጓል 6 ዓመት እናሃለኺ ሰለስተ ነይሩ። ጓል 60 ምስ ኮንክስ ክንደይ ይኾን? ንኣኺ ሓውኪ ጓል 6 እናሃለኺ ሰለስተ ነይሩ። ጓል 60 ምስ ኮንኪ ክንደይ ይኾን? እሺ። እስቲ ድገመለይ። ንኣኺ ሓውክሲ ጓል 6 ዓመት እናሃለኽስ ናይ ክፍርቂ ነይሩ። ጓል 60 ምስ ኮንኪ ወዲ ክንደይ ዓመት ይኾን? 30 ዶ ይኾን? 30። ቸላ። ኣሕዋት፣ እንታይ እዩ? ምስዚኦም ተሓዊስና ዲና ህዝቢ ክንበሃል? No, God, please, no! እሺ ኣሕዋት፣ ችግር የብሉን፣ ችግር የብሉን ማለት ኣይትናደዱ፣ ኣይትናደዱ። ዘሎ ነገር የጋጥም እዩ እዚ። እስቲ ትፈልጥዋ ተሃሊኹም ኣብ ኮመንት ጸሓፉ። ጓል 6 እናሃለወት ወዲ 3 ዓመት ነይራ ሓዋ። ጓል 60 ምስ ኮነት ክንደይ ይኾን? በይዛኹም 30 ከይትብሉ። ብጣዕሚ እየ ዝፈትየኪ። ኣነ ብጣዕሚ እየ ዝፈትየካ። ካብ ዝኾነ ኣብዚ፣ ካብ ለለ። ቤቦ። ቴንክ ዩ ብጣዕሚ። ብኬክስ፣ ቴንክ ዩ ብጣዕሚ ጽላቐ እዩ። መጀመርያ እዚኣ ሽንጉርቲ እያ። ካብ እንታይ ይመስለኪ? ሽንጉርቲ እያ። ካብ ለለ። እሺ ኣሕዋት፣ መጀመርያ ንዞም ዝረኣናዮም ሲ ክሓቶም፣ ማለት ንመን ንምሕራቕ እዩ ዝኽእሉ ነገር ሲ፣ ንመን ንምንዳድ እዩ? መን እዮም ዝገይረ ቀይሙኩም፣ እዮም ዝገይርኩም ሕር ተብሎ ዘለኹም? ንመን እዩ? ብምቕጻል ንኣሕዋተይ ኣቱም ብፍላይ ድማ ሲንግላት ዘለኹም ሲ፣ ኣጆኹም፣ ኩሉ ክሓልፍ እዩ፣ ትዕግስቲ ጥራሕ። ትዕግስቲ እመኑ። ሓደ መዓልቲ ሲ። እንታይ ዝበሃል ዘሎ እታ? እንታይ ዝበሃል ዘሎ? እስከ ክንደይ ግዜ ናይ ዝተባእሱ፣ ክንደይ ግዜ ሕማቕ ክነስማዓኩም ኮይና፣ እስከ ከመይ ዝኣመሰለ ናይ ፍቕሪ ቃላት እስከ ክነስማዓኩም ክቡራት ተዓዘብቲ። እሺ። እኳ ይሓፍር እየ ከምዛ ትሰምዕ ከለኹ፣ ሕፍር እየ ድብል እንታይ ኣለኒ ምሽክን። ግን እስከ ክነስማዓኩም ትእዝንኹም ጽቡቕ ክሰሚዑ፣ እቲ ሓደረ ዞም ኣሕዋተይ ላይክ ኣይትረስዑ። እስከ ሰናይ ምክትታል። እስከ እንታይ እንታይ ይበሃል ኣሎ እቲ ጉዳይ እስከ ሓቢርና ንርአ። Happy birthday. Happy birthday, baby. እንኳዕ ተወለድካ። ዝተረፈ ዘመን ህይወትካ እግዚኣብሔር ይባርኮ። ነዛ ቪድዮ ምስ ረኣኻ እንታይ ክትብለኒ ኢኻ እንዳሓሰብኩ እየ ድመልኣ ዘለኹ። ብዝኾነ እንኳዕ ተወለድካ። ኩሉ ጸጽቡቑ፣ ኩሉ ትምንዮ ነገር እግዚኣብሔር የብጽሕካ። ሰብኣይ ስለ ድኾንካ ደይኮነስ፣ ናይ ብሓቂ ሓላይ ሰብ፣ ኣፍቃሪ፣ ኣኽባሪ፣ ትሑት፣ ናይ ኩሉ ሰብ ጽቡቕ ትምነ፣ ናይ ኩሉ ሰብ ሰሰናዩ ክትርኢ ትምነ ሰብ ስለ ዝኾንካ፣ እግዚኣብሔር ከኣ ከም ልብኻን ከም ቅንዕናኻን ክህበካ ናይ ወትሩ ጸሎተይ እዩ። ኣብ ትደልዮ የብጽሕካ፣ ኣብ ትኸዶ መንገዲ ኩሉ እግዚኣብሔር ይከተልካ። ብጣዕሚ እየ ድፈትወካ፣ ብጣዕሚ እየ ደኽብረካ። ኣነ ኸኣ፣ እዛ መዓልቲ እዚኣ ንዓኻ ጥራይ ኣይኮነትን ፍልይቲ፣ ንዓይ እውን እግዚኣብሔር ድሓረየለይ፣ ደፍቅሮ፣ ደኽብሮ በዓል ቤተይ፣ መናብርተይ ዝተወለደላ ዕለት ስለ ዝኾነት ንዓይ እውን ብጣዕሚ ፍልይቲ መዓልቲ እያ። ብጣዕሚ እየ ድፈትወካ፣ ብጣዕሚ እየ ደፍቅረካ። መሳርሕትኻ ኸኣ ኣብዛ ፍልይቲ መዓልቲ ነዚ ዕድል ስለ ዝሃቡኒ ብጣዕሚ እየ ደመስግኖም። ደጊመ ደጋጊመ ሃፒ በርዝደይ፣ ርሑስ በዓል ልደት ይግበረልካ። I love you. I love you too የኔ ቆንጆ ቤቤ። ብጣዕሚ እየ ዘመስግነኪ። ኣነ እውን ሕጉስ እየ ንስኺ ምዃንኪ በዓልቲ ቤተይ፣ ንስኺ ምዃንኪ መናብርተይ፣ ንስኺ ምዃንኪ ኩሉ ነገረይ። ብጣዕሚ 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 ሓጎስ እዩ ዝስምዓኒ። ክብሪ ንእግዚኣብሔር። ስምዒታውያን ኮይኖምሲ ስምዒታውያን ገይሮምና። ንሳቶም ስምዒታዊ ኮይኖምስ ንሕና እውን ናብ ስምዒት ኣእትዮምና ዘይሓሰብናዮ። ግን ኖርማል እዩ፣ ኖርማል እዩ ኣሕዋት። ከምዚ ገይሩ ፍቕሪ ዝገልፀልኩም ሰብ ኣድላይ እዩ። ግን ኣሕዋትሲ ክብረት ሓውና ከምዚ ገይራ ፍቕራ ትገልፀሉላስ እዚ ጊፍቲ እዚ ዶ ሂብዋ ይኾን? እስቲ ንርአ። ከምዚ ዓይነት ጊፍቲ ትህብ ፈጺምካ ኣይትርሳዕን ኢኻ። ብዙሕ ዓይነት ህያብ ምውሃሃብ ከም ዘሎ ንፈልጥ እኳ እንተኾንና፣ ሎሚ ግን ኣብ ፍቑራት ኢና ኣተኲርና ክንዛረብ። ኣፍቃሪየይ ሒዝለይ ዝመጽእ ህያብ ነዚ ይመስል ኢላ ሓንቲ ሓፍትና የዕሊላትኒ። ሸበጥ ኣብ ለይቲ ድምለስ፣ ናይ ሻወር፣ ባምቡላ፣ ክዳን ናይ ለይቲ፣ ቦርሳን ካልእን። ኣፍቃሪየይ ከምዚ ዓይነት ህያብ እዩ ድፈቱ፣ ከምዚታት ሒዝለይ እዩ ድመጽእ። ስለዚ ኣነ ብመጀመርያ እንታይ ዓይነት ህያብ ክቦ ኣለኒ? ስለምንታይ ነዚኦም መሪጽዎም? ኩሉ ግዜ ክትዝክሮ ስለ ዝደሊ እዩ። ምኽንያቱ ኣብ ግዜ ድቃሳ ብጃማ፣ ሻወር ክትገብር ሸበጣ፣ ኣብ ዓራት ኮይና ክትዘናጋዕ ባምቡላኣ፣ ከተማ ክትወጽእ ቦርሳኣ ኮይኑ ኣሎ ዝወዲ። ምኽንያቱ ኩሉ ነገር ኣብ ዝኾነ ቦታ ንኽትዝክሮ ዝገበሮ ምኽንያት እዩ ኮይኑ ዝስምዓኒ። ንስኺ ኸኣ በርተፍልዮ ግዝእሉ ወይ ከኣ መትሓዚ መፍቱሕ። እዚአን ኩሉ ግዜ ስለ ዝጥቀመለን ኣብ ንዓባ ዝሓወይ፣ ንዓባ ጥዑይ ነገር ባ ጸውዐልና። ቁም ነገር ክትዛረብና ጸንፈናስ ቁልፊ መትሓዚ ቦርሳ ገለ ችግር የብሉን፣ ችግር የብሉን። ኣብ ኢድና ንሕዞ ኢና እዚ ቁልፊ። ጥዑይ ዝበለ ነገር እንድሕር ክትርስዓ ዘይደልያ ተኾንኩን ቅልል ዝበለት ሃይብሪድ መኪና፣ ሃይብሪድ መኪና እንድሕር ነዳዲ ገለ ችግር የብሉን። ዋላ ቻርጀር ብቻ ተኾነት ግን ሃይብሪድ መኪና ተትገዘሉ ኣይርስዐክን እዩ። ምኽንያቱ ኣብኣ እዩ ሙሉ መዓልቲ ኣብኣ ስለ ዝውዕል። ኣፍቃሪትኩም እንተትኸውን እዛ ጉዳይ ብኸመይ ምፈታሕኩማ? እዛ ጉዳይ ከም ትዕዘብዋ ዘለኹም እዚ ወዲ መጀመርያ ተንኪፍዋ፣ እሳ ፍሽኽ ምስ በለት ከም ዘይጸለአቶ ጉዳይ ተቐቢላቶ ከም ዘላ ምስ ኣስተውዓለ እቲ ወዲ ተመሊሱ እቲ ምስኣ ዘሎ ኸኣ ፍቓደኛ ኣይኮነን። ንሳ ግን ፍቓደኛ እያ፣ ድልየት ኣለዋ መስል ኣብ ገጻ ማለት እዩ። ኣብዛ ኩነታት እዚኣ ብኸመይ ምፈታሕኹማ? ከምዚኣ ከተጋጥመኩም ከላስ ብኸመይ ጉዳይ ክትፈትሕዋ ምኽኣልኩም? ኣሕዋት፣ እዚ ጉዳይ ከቢድ እዩ። እዚ ጉዳይ ከቢድ እዩ ማለት፣ ንምሳኻ ዘላ ክላኸፍ ኢሉ ሲ እሳ እንድሕር ስቕ ኢላ ተቐበለቶ ኮይና ብፍሽኽታ መጀመርያ ብኡ ዝጅምር ንዑ ሓንቲ ትዎ እዚ ወሪድካ ነዛ ሓፍትና ንኽልቲኦም ማለት እዩ። ብዚኣ ብዚ ማለት እቲ ወዲ ኢንስታግራም ሓቲትዋ ፍቓደኛ ኮይና ሂባቶ፣ ኩሉ ነገር እሳ ፍቓደኛ ኮይና ሂባቶ። ሓደ ብኸመይ ምፈታሕኹሞ፣ ክልተ እቲ ጉድለት ኣበይ እዩ፣ ሰለስተ ንዓኣ ገዲፍኩማ ዶ ምኸድኩም ወይ ምስ ተቋየቕኩማ፣ ራብዓይ ነቲ ወዲ ስለምንታይ ከምዚ ትብል ኣለኻ ኢልኩም መሃረምኩሞ ወይስ እንታይ ምገበርኩም? ከምዚኣ ኩነታት ክተጋጥመኩም ኣብ ነብስኹም እንታይ ምገበርኩም? እሺ ኣሕዋት፣ ናትኩም ዘለኩም ሓሳብ ኮመንት ጽሓፉ። ኣነ ግን መጀመርያ እታ ዝበልኩም ንኽልቲኦም ብዚኣ ብዚኣ ትዎም መጀመርያ ብዝሓውና ትጅምር ካብኡ ናብ ዝሓፍትና ብምቕጻል ማለት እዩ። ኣሕዋት፣ እዛ ጓል ከምዚ ገይራ እሺ ዝበለት ኣብ ገጻ ፍሸውታ ገለ ዘርእየትሲ ንቲ ምስኣ ዝነበረ ወዲ ከም ሓዋ እያ ትርእዮ ነይራ። ስምዒ እንዶ ጽብቕቲ፣ ቀሪብኪ ዶ? ዋ፣ እንታይ ቀሪብኪ ደኣ ወዲእኺ እምበር። እዚ ኢድኪ ደኣ ክንደይ ጥዕሚ። እውይ ልበይ። የቐንየለይ ማዕረይ። ኣብዚ ገዛ ብዙሕ ግዜ ማሳጅ ገይረ ከምዚ ናትኪ ዝልስልስ ኢድ ግን ኣይረኣኹን። በላይ ንመጀመርታ ግዜ ጥዕም ሰብ ኣምጺኡ። ኣኤ፣ እሞ ጓል ገዛ ኢኽቲ? ዋ፣ ጓል ገዛ እንተበልኩኸ ዘይከፍል ከማን? እውይ ንስኽሲ ዲና ዓባይ ከመይ ደኣ ትገብሪ? ተሽክዕዮ ዋላስ ተካውንዮ? ዓባይ ዲኺ ዝበልክኒ እንቴ? እሂ። ከይትደግምያ በሊ። ብዝኾነ፣ ኣብዚ ገዛ ቀጻሊ ክመላለስ ምስ ረኣየኒ፣ ንስኺ ቅድሚ ሕጂ ዝኸፈልኪ ይኣኽለኪ፣ ብጽሩሕ ተጠቐሚ ኢሉኒ። እሞ ንዓይ ደኣ ማማለይ ተሓበረትኒ ሽኮሪና። ዋ፣ ክንደይ ዲኺ ጌርኪ ብስራሕ? ሕጂ ደኣ ዳርጋ ክልተ ሰሙን ገይረ። እሞ ሓቅኺ እንዲኺ ደኣ ሓዳሽ እንዲኺ። ኩሉ ግዜ ክመጽእ ከለኹ ኣብታ ካሸር ጥራሕ ኣመዝጊብኪ ኪዲ እዩ ዝብለኒ። ኣነ ኸዓ ሓሳበይ ኣመዝጊበኽዮ። ብድሕሪኡ ደኣ ከመይ ንኸፍሎ? እንድዒ፣ ህዝቢ ዋንኡ። ዋ፣ ወላ ንምንታይ ኢኺ ከምዚ ጌርኪ ተዋጥርኒ ዘለኺ? በላይ ባዕሉ እኳ ይትፈል ዝበለንስ፣ ንዓኽስ እንታይ እየ ሓቢትኪ? ዎ፣ ገልጠምጠም። ስምዕኒ ሓቢብቲ፣ ወላ ንበላይ ፍለጥዮ፣ ንዓይ ሕሳበይ ግን ክትብኒ ኢኺ። ኣላ ስምረት? ኣላ። ኣንቺ መሓዛይከ? እወይ ልበይ። መሓዛይ። እወይ ኣነ ኣንጂ ዓይነይ ክልተ ጨጉሪ ብቂላ። ዋ፣ ኣቲ ፈለጥክንን። መሓዛይ እውን። ይህ እንታይ ሓቢጥኪ? ዋ፣ ኣብሽርኪ ብሓቢብቲ። ንሳ ደኣ ኣለዋ። ኪዲ ብሕተትያ ንዓ፣ ንሳ ትፈልጥ እያ። ኪዲ ረጋግጺ፣ ጠጠው መጠው ኣይትበሊ። ወይዬ፣ ወይዬ። እሺ ኣሕዋት፣ እዛ ድራማ ክቕጽልዋ ዝደልዩ ብዙሓት ሰባት ስለ ዘለዉ፣ ናዛ ፊልም ርእሲ ትፈልጡ ተሃሊኹም ኣብ ኮመንት ጸሓፉሎም። ኣቶም ክትሪእዋ ትደልዩ ኣቲኹም ኣንቢብኹም ረእይዋ። ሎሚ ግድን ክስዕመካ ኣለኒ። ዋ፣ ሶፊ፣ ሕምምቲ ኢኺ ምሽ? ሕማቕ ኣጋጣሚ ኮይኑ ክፍለየካ እየ። ስራሕ ስለ ዘለኒ ግድን ክኸይድ ኣለኒ፣ ግን ግድን ክስዕመካ እየ። ምናልባት እዚ ኣብ ሕልሚ ጥራይ ክኸውን ዝኽእል። ኣብ ሕልሚ ደኣ ኩሉ ግዜ እንዲ ዝስዕመካ። ኣብ ጋህዲ እየ ደልየ። ፕላስ ኣነ ብዚ እየ ክምለስ እየ። እዚኦም ነቶም ተዋሰእቲ ንብሙለኻ ተዋሳኣይ ፊልም ትሰርሕ ዲኻ? ዋትኤቨር። ስማዕ ድያ፣ እዚ ኣፍቃሪተይ ገዲፋትኒ ዝዓይነቱ፣ ኣፍቃሪትካ ተገዲፋትካ ትሓዝነሉ ዝዓይነቱ ፊልሚ፣ እዚ ናብ እንዳ ባር ትኸደሉ፣ ጥርሙዛት ትሰትየሉ፣ እንዳተራጋሕኻ ትኸደሉ ገለመልታት ይኣክል፣ ይኣኽለና እያ። ንዓና ልብና የሕሪርኩምስ፣ ንምዕባይና የሕሪርኩምስ፣ ሕጂ ኸኣ ነዞም ንኣሽቱ ወለዶ ከተሕርርዎም። ያ፣ እንድሕር ተጠሊምካ ወላ ኣብቲ ፊልሚ ጉየ፣ ከመይ ገይሩ ሰብኣይ ከም ዝኸውን ንወዲ ስርሓዮ። ያ፣ ፍቕሪ እንድሕር ጠሊምዎ ኣብቲ ፊልምኹም ከመይ ገይሩ ተሲኡ ንዓኣ ከም ዘቕንኣ ክገብር ኣለዎ ኢልኩም መሃርዎ። ኣብዚ ጥርሙዛት ኣይትስተዩ ደቂ ጥርሙዝ። ሰላም ንሃቡና። ኖሰንስ። ሓሰር ንሓሰር። እንታይ ዲኻ ተጠሊምካ ጥርሙዝ ኣረቂ ትሰቲ? ትሰትየካ እታ ኣረቅኻ። እቲኣ ጠሊማትካ እታ ጥርሙዝ ከኣ ኣትያ ኣትያ ንውሽጢ ክትጠልመካ እያ ሽዑ። ኣታ ኣባዓኸ? እቲኦም ትጽሕፉ ስነ ስርዓት ግበሩ። እቲኦም ፊልም ትጽሕፉ ዲኹም? ዋትኤቨር። ስደዱሎም፣ ንብሙሉኦም ኣርቲስት ስደደሎም እዚኣ። ብፍላይ ነቶም ጸሓፍቲ፣ ነቲኦም ክትሓዝኑ ደስ ዝብለኩም ምስ ተጠለምኩም፣ ነቲኦም ምብካይ ደስ ዝብለኩም። ኣብ ናይ ውልቅኻ ህይወት ብኸ ኣይግድሰናን እዩ። ኣብዚ ግን ዝበኽዩ ሰባት ኣይተምጸልና። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ሽዱሽተ ግዜ ሞይቱ ዝተስአ ተኣምረኛ ሰብ የሰንብድ። እሺ። ብዛዕባ እዚ ሕጂ ዝነግረኩም ሰብ ክሳዕ መወዳእታ እሞ ስምዕዋ። ኣብ መወዳእታስ እዝስ ንምዃኑ ሰብ ድዩ ዋላስ መንፈስ እዩ ክትብሉ ኢኹም። እስማዒል ዓዚዝ እዩ ዝበሃል፣ ታንዛንያዊ እዩ። እዚ ሰብ እዚ ሽዱሽተ ግዜ ሞይቱ ተባሂሉ፣ ሽዱሽተ ግዜ ከኣ ተሲኡ። ሕራይ፣ በታ ቀዳመይቲ ክንጅምር። እታ ቀዳመይቲ ኣብ ስራሕ እናሰርሐ እንከሎ ሓደጋ ስለ ዘጓነፎ ናብ ሕክምና ወሲዶሞ፣ ሓካይም ርእዮሞ፣ በቃ ሞይቱ ኢሎሞ ሓካይም። ሞይቱ ኢሎም ኣረጋጊጾም፣ ሕጂ ኣብቲ መጽንሒ ቦታ ገይሮሞ ማለት እዩ ነቲ ሬሳ። ሕጂ ኣብኡ እንከሎ ተሲኡ። ስድርኡ መጀመርታ ምስ ረኣይዎ ሰንቢዶም፣ መንፈስ ዝረኣዩ መሲልዎም ኣሰንቢድዎም ማለት እዩ። ካልኣይ ግዜ ኸኣ ዓሶ ሓሚሙ ሞይቱ ተባሂሉ፣ ስድርኡ ክቐብርዎ እናተጸበዩ እንከለዉ፣ ናብ መቓብር ክውሰድ እናተጸበዩ እንከለዉ፣ ኣብዚኣ ኸኣ ተሲኡ ኸኣ ንኹሎም ኣሰንቢድዎም። ሳልሳይ ከኣ ሓደጋ መኪና ኣጓኒፍዎ፣ ሕክምና ወሲዶሞ፣ ብሕክምና ርእዮሞ፣ ሓካይም ከም ዝሞተ ኣረጋጊጾም፣ ከምታ ናይ ቀዳመይቲ ከኣ ኣብ መጽንሒ ቦታ ገይሮሞ፣ ካብዚኣ ከኣ ተሲኡ። ናይ ራብዓይ ከኣ ዝገደደ፣ ተመን ነኺስዎ ሞይቱ ተባሂሉ ኣብ ሕክምና ሰለስተ መዓልቲ ኣጽኒሖሞ፣ ሞይቱ ኢሎም ኣረጋጊጾም ማለት እዩ። ኣብኡ ምስ ኣጽንሕዎ ሰለስተ መዓልቲ፣ ናይዚኣ ዝገደደት፣ ዎ ሰብ እዚ ይትስእ ኢሎም ሰለስተ መዓልቲ ምስ ኣጽንሕዎ፣ ኣብ መበል ሳልሳይ መዓልቲ ከኣ ተሲኡ። መበል ሓምሻይ ከኣ ኣብዚ ጉድጓድ ናይ ሽቓቕ፣ ኣብቲ ጉድጓድ ኣትዩ ሞይቱ። እዚኣ ከኣ ሞይቱ ኢሎሞ ማለት እዩ። ክቕበር እናተጸበየ ኣብዚኣ ከኣ ተሲኡ። ብድሕሪኡ እዞም ዓዱ እዚ መንፈስ ክኸውን ኣለዎ፣ ጠንቋሊ ክኸውን ኣለዎ፣ ዝኾነ ጋኔን ኣለዎ ገለ ኢሎም ኣብ ቤት እንከሎ ሓዊ ረኪዖምሉ ኣብኡ ከሎ ከንድድዎ ማለት እዩ። ሞይቱ። ካብዚኣ እውን ተሲኡ። ብጠቕላላ ሰብ እዚ ሽዱሽተ ግዜ ሞይቱ ተባሂሉ፣ ሽዱሽተ ግዜ ከዓ ተሲኡ። ኣብ መወዳእታ በቃ ክግልልዎ ጀሚሮም፣ ካብኡ ክርሕቁ ጀሚሮም። ሕጂ በይኑ እዩ ዝነብር ዘሎ፣ ስራሕ ክረክብ ኣይከኣለን፣ ናብ ሰብ ክሕወስ ኣይከኣለን። ምኽንያቱ ከሰንብዶም ጀሚሩ። ዋ ይመውት ይትስእ፣ ይመውት ይትስእ ተኮይኑ ደኣ እሞ ከቢድ እዩ፣ ከቢድ እዩ፣ ከቢድ እዩ ኣሕዋት። ማለት ሲ እዛ ሞት ኣብያቶ፣ ኣብያቶ ሙድ ሒዛትሉ ብጣዕሚ ደልየካ ነገር ኢላቶ ትመፅእ፣ ገዲፋቶ ትኸድ፣ ትመፅእ ትኸድ። ማለት ሓሲኹሞ ዲኹም? ዋላ ናብ ትክክለኛ ሞይቱ እኮ ኣይቀብርዎን። ዋላ ናብ ትክክለኛ ሞይቱ ሲ ክትስእ ኾን እዩ ብዝብል ኮፍ እዩ ክብል ዝሓውና። ምሽክናይ ንቐፅል። ኣሕዋት ሰብ እዚ ድማ እንታይ ኢሉና ኣሎ? ነዚ ድዩ ነይሩ ካልእ ደርፊ ክደግም ዝበልክና? እሺ። እንትርፎ ድምፅን ጉያን ካልእ ኣይሰማዕኩን ኣነ። እ? ካልእ ሞ ክደግም? ካልእ፣ ካልእ። ሃባ ብሉና ሕራይ፣ እንታይ ኢኺ ክትደግሚ? ናይ መን? ናይ ሲልቫና መሓሪ። ሕራይ፣ ሕራይ፣ ድገሚ። ነዚ ነይሩ ዝኹለ ጸደፍደፍ ከተላለየኒ፣ ነዚ ነይሩ ዝኹሉ ንጽህነት ነዛ ክትርእየኒ፣ ነዚ ነይሩ ንኽትፍለየኒ፣ ፍቕሪ ኣጀሚርካ ስቓይ ከተቐጽለኒ። ኣነ ተረዲኤ ልበይ ዝሃብኩኻ፣ ልበይ ዝሃብኩኻ፣ ልበይ ዝሃብኩኻ፣ ወላስ ክትርእየንስ ኮይኑስ ምርጫኻ ተጋጊኻ። ነዚ ነይሩ፣ ነዚ ነይሩ ሓሚመ ክትብለኒ፣ ነዚ ነይሩ እዚ ኩሉ ክትብለኒ፣ ነዚ ነይሩ ንስኻ ልቢ ኣነ ፍቕሪ ከይተነጻጸልና ሓልፋ። ኣረ ኣሚራ፣ የቐኔልና፣ የቐኔልና። ሕጂ እውን ጉያ እንዲ ዘሎ ማለት ዳርጋ ግጥሚ ክትገጥሚ ዘለኺ እምበር ኣይትደርፍን ኢኺ ዘለኺ። ብዝኾነ ደሓን እቲ ምምጻእኺ ደሐጉስ እንድዩ፣ እቲ ትሕዝቶ ግን እኹል ኣይኮነን። ኤይታ ወሲ ትርኢቶ። ኣሚራ፣ እዚ ሽኮሪና መቸም ደጋጊምኪ ክደሪፍክሉ። ሓቀይ ድየ? እወ። ቀዳማይ ሽኮሪና ኣጸሊሉኪ፣ ኣጉይኪ፣ ከምኡ እዩ ዝርዳእኒ ዘሎ። እቲ ደርፊ ኣብ ግጥሚ ብጣዕሚ ዝወፀ የብሉን፣ ከምቲ ኣነ ዝሰማዕኮ ማለት እዩ። ግን ልምምድ፣ ልምምድ እምበር እቲ መጽናዕቲ፣ እቲ ድሌትኪ ርእየዮ ኣለኹ። ግን ውድድር እዩ እዚ ናይ ብሓቂ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ ማለት፣ እዛ ሓፍትና ሲ፣ እዚ ሓደ ወዲ ሽኮሪና ሲ ኣዊዋ፣ ኣዊዋ፣ ምስኣ ምዃን ገለ ኣዊዋ እያ። ስለዚ ኣብ ውድድር መጽያ ትደርፈሉ ገለ መለ። እዛ ሓፍተይ፣ ብዘካይዳ ኸዚ ሲ፣ ምእባይ ጥራሕ ኣይኮነን፣ ካልእ ነገር እውን ከይገብር። ሕራይ። የቐንየለይ ሽኮሪናታት። ሓድሽ ሓሳብ ኣለና። ምስ ኣውቲስታና ክንዘራረብ እንዲና ጸኒሕና። እዚ ኩሉ ሕግዝ ኢሎምኒ። እንታይ ተገበርኩሎም ይሓይሽ ተባሂልና ሲ፣ ናተን ኣውሪደን፣ ናተይ ከውርዳ፣ ንዓይ ክነግራ፣ ንዓይ ክምህሩ፣ ኩሎም ሰለስቲኦም ውዒሎም እዮም። ሕጂ ኣድኪመኩም ስለ ዝኾንኩ በዚ ኣጌርክን ንስኽን ገገዛኽን ትምለሳ ከይትደኽማ። እዚ ገረወኛ ከዓኒ፣ እዚ በለስ ከዓኒ ዳብል ዳብል ገይረ ክወስደልክን እየ። ሓገዝ ክኾነክን ማለት እዩ። ነቲኣ ሓንቲ ጀሪካን ናትክን ሻላ ገረወኛኺ ንዓ ከም ዳብል ክሓስባ እየ፣ ናትካ ከም ዳብል ክሓስበልኪ እየ። ካብ ከተማ ሄድክን መሊስክን ዝሸጣ ውዒልክን ትምለሳ። ከምዚኣ ዶ ተገበርኩ ጽቡቕ ዶ? በቃ እሞ ክቡራት ተዓዘብትና ከምዚኣ ወሲንና ኣለና። እዚኤን ከዓ ነተን ሕሳብክን እየን። እዚኣ ናትኪ እያ፣ እዚኣ ናትኪ እያ፣ እዚኣ ከዓ ናትካ እያ። የቐንየለይ፣ ብጣዕሚ እየ ዘመስግነኩም። ጽቡቕ መዓልቲ ውዒልክና ብጣዕሚ። ደስ ክብለካ። ቻው በለና ባ። ተሰኪፍካ ዲኻ? ሕራይ እምበኣር ፍቱዋት ተኸታተልትና፣ ኣነ ኸዓ ነዚ ብምሉእ በለስ ሒዘ ከይደ ክሽቅጥ እየ። ነቶም ብኣካል መፂኦም ክገዝኡ ዝመፁ ክሸጠሎም እየ። እንተ ተሪፍኒ ከዓኒ ነዞም ኢልኩም ትፅበዩ ዘለኹም በለስ ናፊቕኩም ዘለኹም ከክንደይ ክሰደልኩም። ደሓን ከም ዝኣኸለኒ ክገብር እየ። ተፀበዩኒ ሓራይ ዶ? ንዓና ይበሉ። ቻው። ብጣዕሚ የቐንየለይ። ቻው በላ። ቻው። ክገልጻ ዘይክእል ስምዒት ኣላታ እዛ ሞመንት። ካብዚ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘለዉ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንርአዮ። ቪስትነስ ኖርወይ ብወዳ ከም ዝተቐትለት ፖሊስ ኖርወይ ሓቢሮም። 400 ዓመት ጀሚሩ ብቕድስንኡ ዝፍለጥ ገዳማትና ከምዚ ዝኣመሰለ ድፍረት ከተርኢ ስቕ ኢልካ ዝሕለፍ ኣይኮነን። ከምኣ ገይሩ ዘፈንፍነኒ ኣብዛ ዓለም ሰብ የለን ማለት እዩ። ካልኣይ ነገር ከኣ መኻን፣ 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 መኻን ዝበልክዮ ምምካን ናይ ኣምላኽ እዩ። ውላድ ዝህብ እግዚኣብሄር እዩ። ውላድ ዝኸልእ እግዚኣብሄር እዩ። እግዚኣብሄር ይመስገን ኣነ ኣደ ስለስተ ቆልዑት እየ። ከመይ ዝኣመሰሉ ብሩር ኣልማዝ ዝመስሉ ቆልዑ ኣለውኒ። ነተን ዘይወለዳ ወይ ከኣ መኻናት ከኣኒ ወይ መኻን ትብልየን ንስኺ ከኣኒ ካብዚ ናትኪ ህይወት ናተን ህይወት ይበልጽ። ጓል ዘለቀሽ ካብዚ ናትኪ ህይወት ኣጸቢቑ ናይተን ዘይወለዳ ይበልጽ። ወላ መኻን እንተዝኸውን ነይረ it's natural። ብኣይ ኣይኮነን ጀሚሩ። ብዙሕ ሰብ ክወልድ ይኽእል ከይወልድ ይኽእል ምርጫ እዩ ዘይምውላድ። ናርሲሲስቲክ ብጣዕሚ ማኒፕሌቲቭ ስለ ዝኾኑ ኩሉ ግዜ እንታይ እዮም ዝገብሩ? ዓው እዮም ዝብሉ፣ ኦ እዮም ዝብሉ፣ ሓቂ ዝዛረቡ እዮም ዝመስሉ። ብዘይክኦም ካልእ ሰብ ዘሎ ይመስሎምኒ። ኣብ ናይ በይኖም ዓለም፣ ኣብ ናይ በይኖም ነገር እዮም ዝነብሩ። በቃ ብዘይክኦም ካልእ ዘየለ። በቃ እዚ ሕጂ ትዛረቦ ዝነበረት ብምሉእ እታ ኣብ ርእሳ ዘላ ኣዱ እያ። እታ ኣብ ርእሳ ትስእላ ለይትን ቀትርን ኣብ ርእሳ ትስእላ ኣዱ እሳ እያ። ምኽንያቱ ካብኡ ንላዕሊ ዋላ ሓንቲ ክትሓስብ ኣይትኽእልን እያ። ካብኡ ንላዕሊ ብዛዕባ ሰባት ክትሓስብ ኣይትኽእልን እያ። ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ረኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።